سلام نعم تخطاتلتي نايزي channel كمي تخونو كمي ياللخم مساخم زلخو حاوخم قري مبار نلومون كم تلومت كل جزي اب سرحات كزانا نمصو ويكا زغربو لكم سرحات كوم دوما استفلالي عينت اب كزانا نتكمل لهم مسارحيتات نباهم زبلولو channelيو نلومي كم تلومت دنتا حيزلكم متي ياللخو لك زب دحري تريو زلخم ناي كشنا ريموديلينيو كشنا ريموديلين دما اتي ሓደ ካፍቲ ኣብ ገዛና ትዛዓበ ፓርት ንሪኦ እንድሕር ኮይኑ ወይ ከዓ ካፍቲ ኣብ ገዛና ዝበዝሐ እንጥቀመሉ ቦታ ሓደ ክሽነን ባዝሩም እዩ ሶ ንሎሚ ክሽነ ከመይ ሪሞደል ንገብሮ ወይ ከዓ ንእሽተይ ኮይኑ ዝመስለና ፀቢብ ኮይኑ ዝመስለና ብዓይኒ ሓሳብና ጥራይ ክንሪኦ ከለና ክኸውን ዝኽእል ዘይመስለና ኣብ ተግባር ወይ ከዓ ኣብ ስራሕ ምስኣተና እንሪኦ ለውጢ ዓብ ለውጢ ማለት እዩ حنساب عيننا مسرعنا تراي سيو يتصبيب ندزي كخونا يكلني بزبل حساب تراي حسابنا نغيرنا ويكا تجزا نصل أمه كال بوتا ناي مدلاي تراي حسابنا حسب مالتي سلازي بوتا ديكونه تي ديكوريت نغبرو ويكا ديزاين نسرح سرح نتي جزانا عابل لوطي كم تصلي يخيلي سلازي نشتي بوتا زبحل يلن بفلا ياب كونستراكشن دفا في اخادي كغير كم زخيل ويكا ريموديل كم زخون مأماني مالتي سلازي زيان رياض لنا لك أزي تغوريسو ويك أتخفيتن رياض لنا ناي سنترال اير داكينيو سو دمان تاينيرو اتمندق أو يونير لك اتمندق نايتي داينين رومن كشنن زفل مالتي سلازي نتي داينين رومسي حقو يهيبو نيرو مالتي ازي بيمان زرعي نازلو بوتاخا ناي دراي وول تغيرو ودلو እሱ ነፃ መንደቕ ዝነበረ እዩ እምበሸት ቁኑዕ ክስታይ ብኡ ክኸውን ነይርዎ ማለት እዩ እቲ ካብነሲ ብኡ ክኸውን ነይርዎ ነቲ ዳይኒን ሩም ነፃ ንክኸውን ማለት እዩ ስለዚ ከምዚ ንሪኦ ዘለና ናይ ሪሰስ ላይት ሓድሽ መብራህቲ ላይን ከፊትናሉ እናቱ ሬዲ ጌርና ያለና እቲ ካልእ ድማ እንታይ እዩ ሶኬት ናትና ኣበይ ከም ዝኸውን ወይ እውን እቲ ንሕና ሓሲብና ዘለና ናይ ሲንክ ናይ ጋዝ ናይ ፍሪጅ ኣበይ ከም ነቐምጦ ምስ ፈለጥና እቲ ዓቐናትና ዓቂና ልክ ኣብቲ ስቶር ወይ ከዓ ኣብ ዝኾነ ናይ ካቢነት ፈርኒቸር ዝሽየጠሉ ኸይድና ክንገዝእ ከለና ማለት እዩ እዚ ዝነግረኩም ዘለኹ ናይ ኣሜሪካ ስታይል ካብ ስቶር ከድና ድማ እቲ ዓቐን ምስ ሃብናዮም ልክ ኣብኡ ፊት ክገብር ዝኽእል ካቢነት ይህቡና ማለት እዩ ዝበዝሕ ግዜ ስታንዳርድ እዩ ግን ስሩሕ ስለ ዝፀንሕ ምስቲ ናትና ሳይዝ ዝሃብናዮም ሞዲፋይ ጌርና ወይ ከዓ ኣብኡ ፊት ከም ዝገብር ገይሮም ዝህቡና ከዓ ኣብኡ ስቶር ምስ ከድና ማለት እዩ ካብኡ ከዓ በቲ ንደልዮ ዓቐን ገዚእና እንገብሮ ዓይነት እዩ ማለት እዩ ስለዚ እቲ ናትና ውሳነ ኣበይ ክኸውን ከም ዘለዎ ጋዝና ኣበይ ከም ዝኸውን ማይ ሲንክ እቲ ፍሪጅን ምስ ወሰና ሽዑ እቲ ድልናያ ደለና ዓይነት ካቢነት መሪፅና ድማ ናብኡ ምፂና ሬዲ ምስ ገበርናዮ ኢንስታል ንገብር ማለት እዩ ስለዚ ብዝሰፍሐ ከመይ ከም ዝገበርክዎ ናብቲ ቪድዮ ከብለኩም እየ እዚ ከመይ ከም ዝነበረን ከመይ ከም ዘሎን ሕጂ ማለት እዩ ስለዚ እዚ ልክዕ ከም ንሪኦ ዘለና ናይ ቀደም ካቢነት እዚ ዳይኒን ሩምን ሊቪን ሩምን ዘለዎ ቦታ ሕቑ ይሂቦ ዘሎ እቲ ክሽነ እዩ ማለት እዩ ብየማንና ጻዕዳ ዝረአየና ዘሎ መንደቕ እዚ መንደቕ እዚ ነቲ ክሽነ ሕቑ ሂቦ ዘሎ ወይ ከዓ እቲ ካቢነት ኢንስታል ኮይንዎ ዘሎ ብሸነ ክሽነ ማለት እዩ እቲ ኣንጻር ዘሎ ድማ እቲ ንሕና ክንሰርሓሉ መዲብናየን ዘለና ማለት እዩ እቲ ካቢነት ከም ዝረአናዮ ኣብ ናይ ቦትኡ ፊት ዝኾነ ቦታ እዩ ማለት እዩ እዚ ድማ ልክዕ እቲ ናትና ቦታ ወይ ከዓ እቲ መብራህቲ እውን ሓድሽ ሞዲፋይ ክንገብሮ ስለ ዝደለና በዚ ዘሎ ዘመናዊ ሪሰስ ላይት ዝበሃል ኤልኢዲ መብራህቲ ክንጥቀም ኢና ማለት እዩ እሱ ድማ ሓደ እንታይ እዩ እቲ ገዛ ሙሉእ ብርሃን እንድሕር ሃልይዎ ነቲ ክብደት ናይቲ ገዛ የቃልለልና እዩ ማለት እዩ እኹል ብርሃን እንድሕር ዘይብሉ ኮይኑ ሓደ ቦታ ጸልማት ይኸውን እሞ ብፍላይ ከዓ ኣብ ናይ ግዜ ምቅያር ሰዓታት ሓንሳብ ሰዓት 4 ዝጽልምተሉ ግዜ ክስታይ ይገብረካ ይኸብደካ እዩ ስለዚ እኹል መብራህቲ እንድሕር ሃልይዎ ግን ነቲ ቦታ እንታይ ክገብሮ ይኽእል እዩ ሓደ ፍኹስ ዝበለ ንክኸውን ካልኣይ ድማ ክንሪኦ ከለና ድማ ኣብ ዓይንና እቲ ሙሉእ ብርሃን ክንርኢ ከለና ድማ ያ ዋላ ንእሽተይ ይኹን እቲ ቦታ ሓደ ስፍሕ ከም ዝበለ የርእየና ማለት እዩ ምናልባት እዚ ትርእይዎ ዘለኹም ትገብሮ ዘለኹ ሓደ ነቲ ዋየር መተሓላለፊ ዝኸፈትክዎ ኸፋት ነይሩ ካልእ ድማ ኤክስትራ ሆል ስለ ዝኸፈትና ካፍቲ ሪሴስ ላይት ዝበልናዮ
ካቨር ክንገብሮ ከለና ዘርኢ ቪድዮ እዩ ካቨር ክንገብር ማለት ከዓ ምናልባት ዝኾነ ነገር ድራይዎል ወይ ከዓ ኣብ ናይ ገዛና ዝተሰብረ ወይ ከዓ ዝተሃርመ መንደቕ እንድሕር ሃሊና ኮይኑ ብቕልል ዝበለ ብንእሽተይ ቆራፅ ናይ ድራይዎል ወይ ከዓ ሽትራክ ንብሎ ቆሪፅና ኢንስታል ክንገብሮ ንኽእል ኢና ማለት እዩ። ሕጂ እዚ ከምዚ ክንገብር ከለና እቲ ድራይዎል ናትና ልክዕ በቲ ናቱ ሳይዝ ቆሪፅና ኣብኡ ፊት ክንገብሮ ንኽእል ማለት እዩ። ልክዕ ከምዚ ትሪእዎ ዘለኹም ወረቐት እዩ ዝመስል እንታይ ደኣ ልክዕ ዝገበርኮ ነገር እንድሕር ነይሩ ነቲ ድራይዎል ዘድልየና ቆሪፅና በቲ ዓቐናቱ ብድሕሪኡ እቲ ኤክስትራ ዘሎ ወረቐት ከዓ ከም ትርፊ ኣትሪፍና ማለት እዩ። ነቲ ዘሎ ጋፕ ካቨር ገብረልና ዝኾነ ጆይንት ቴፕ ከይተጠቐምና ክዓፅወልና ከም ዝኽእል ማለት እዩ። እዚ ኣብ ዝኾነ ሪፔር ክኸውን ይኽእል ወይ ከዓ ንመሕለፊ ኢልና ዝገበርናዮ ዋየር ክንሕልፍ እንድሕር ደሊና ኢድና ክንበፅሖ እንተዘይክኢልና እቲ ቦታ ኣብ ክንዲ ብምሉእ ፍሪስና ነሕልፎ ኣብ ዝተወሰነ ቦታ ክንበፅሖ ንኽእል ጌርና ከፊትና እቲ ዋየር ናትና በቲ ዳይሬክሽን ናይቲ ቢም ዘለዎ ናይቲ ጣውላ ዘለዎ ብኡ ዋየር ክንሕልፍ ንኽእል ኢና ማለት እዩ። ስለዚ እቲ ምፍላጥ ዘድልየና እቲ ዓንዲ ተተካል ቢም ንብሎ ወይ ከዓ ተተካል ዓንዲ ዶ ንብሎ ዓንዲ ንብሎ ድማ እቲ ዳይሬክሽን ናቱ ንናበይ ከም ዘሎ ፈሊጥና እቲ ዋየር ብቐሊሉ ክነሕልፎ ንኽእል ኢና። እንድሕር ንጎኒ ኮይኑ ግን ኣብ ነፍሲ ወከፍ ዓንዲ ዘላታ ድሪል ክንገብሮ ስለ ዘለና ወይ ከዓ ነቲ ዋየር መሕለፊ ኣንኪልና ክነሕልፎ ስለ ዘለና ማለት እዩ። ስለዚ እቲ ላይን ከም ዝንረአየና ዘሎ ስትሬት ላይን ጌርና ነቲ ዋየርና ሕሊፍና ኤሌክትሪክና ዘርጊሕና ኣለና። እቲ ኤሌክትሪክ ዝዘርጋሕናዮ ድማ ልክዕ ቅድሚ ካብነት ምግጣሙ ወይ ከዓ እቲ ካብነት ቅድሚ መምፅኡ ኣበይ ከም ዝኸውን እቲ መብራህትና ኣበይ ከም ዝኸውን እቲ ሶኬት ናትና ወይ እውን እቲ ሲንክ ናትና እውን ጋዝ ስቶቭ ኤሌክትሪክ እንድሕር ኮይኑ ጋዝ እንድሕር ኮይኑ ወይ ፍሪጅና እውን ንባዕሉ ፍሪጅ እውን ኣበይና ክንገብሮ ማለት እዩ። ነዚ ምስ ኣበልና ኩሉ ፓች ክኸውን ዘለዎ ክልጠፍ ዘለዎ ለጢፍና ሬዲ ምስ ገበርናዮ ካብነት ምስ መጻና ብዙሕ ዳስታ ኣይክህልወናን እዩ ማለት እዩ። ስለዚ እንታይ ንገብር ቅድሚ ምምፅኡ እቲ ንብረት ንሕና ንሰርሖ እቲ ቦታና ዳሊናዮ እንድሕር ፀኒሕና ኣብ ዝመፀሉ ድማ ቦታ ከይሓዘ ኢንስታል ክንገብሮ ንኽእል ኢና ማለት እዩ። ምናልባት እዚ ናይ ዝሓለፈ ውሕድ ዓመታት ናይ ኮቪድ ዝነበረሉ ግዜ ሽዑ እዩ ነይሩ። እቲ ሽዑ ዝነበረሉ ግዜ ድማ እንታይ ነይሩ ሓደ ዲለይ ናይ ምግባር ነይሩ። ኦርደር ዝገበርካዮ ኣብ ግዚኡ ኣይመፅን ወይ ወርሒ ድንጉ ወይ ወርሒ ይቕልጥፍ ገለ ሕጂ ምስ ከምኡ ዝነበረ ግዜ እዩ ነይሩ። ኣጋጣሚ ኩሉ ሰብ እውን ኣብ ገዛ ኮፍ ኢሉ ስለ ዝነበረ ምስቲ ናይ ኦርደር ናይ ምግባር ይመፅእ ዶ ገለ ተሓሲቡ ዝተሰርሐ ሕጂ ኣጋጣሚ ኣብ ቴሌፎነይ እንዳበልኩ ከለኹ ሜሞሪ ስለ ዝመፀኒ ናባኹም ሸር ክገብራ ወሲኖ ማለት እዩ። እሱ ድማ እንታይ እዩ ሪከርድ መሓዝ ኩሉ ግዜ ክሰርሕ ከለኹ ዝሰራሕክዎ ስራሕ ሪከርድ ገብረ ይመልኦ እየ ከመይ ከም ዝነበረ ወይ ኣብ ምንታይ ከም ዝበፅሐን ግን ያ ንእሽተይ ገይረ ኣብ ቲክቶክ ወይ ከዓ ኣብ ዝኾነ ሸር ዝገብረልኩም ዝነበርኩ ሓፂር ሎሚ ግን ያ ኣጋጣሚ ቴሌፎንካ ይመልእ እሞ ምስ ረኣኻዮ ወይ ሚሞሪ መፀካ ከምዚ ዓመት ከምዚ ሰዓት ኣብ ከምዚ ግዜ ከምዚ ተሰሪሑ ነይሩ ምስ መፀካ ትዝክሮ ማለት እዩ። ስለዚ ናባኹም ሸር ክገብራ መሪፀ ማለት እዩ። እዚኣ ናይ 2020 እንተዘይተጋግየ ኣብ ናይ ኮቪድ ድሓን ዝኾነሉ ተባሂሉ ዝነበረ ግዜ ዝተሰርሐት እያ። እሱ ድማ ያ ካፍቲ ሓደ ናተይ ፓሽን እቲ ክሰርሕ ከለኹ ካፍቲ ስራሕ ወይ ከዓ ካፍቲ ኮንትራክት ንላዕሊ እቲ ደስ ኢልካ ከም ኣርት ትሰርሖ ነገር እንድሕራሊ እቲ ትፈትዎ ነገር ክሰርሕ ከለኻ እዩ ማለት እዩ። ምናልባት ኣብዚ ከመይ ከም ዝኣተኹ ናብ ስራሕ እዚ ብኸመይ ከም ጀመርክዎ ኣብ ዝሓለፈ ቪድዮታት ሰሪሕልኩም ነይረ። ክሰርሕ ከለኻ ድማ ልዕሊ እቲ ስኻ ትብህጎ ነገር ልዕሊ እቲ ክፍሊት ትብህጎ ነገር እንድሕራሊ እቲ ዝሰርሕካዮ ስራሕ ርኢኻ ዝኾነ ነገር ኣብ ዓይንኻ ዝረኣየካ ነገር ምናልባት ንገለገለ ሰባት ዘይክረኣዮም ይኽእል እዩ ኣብቲ ሞያ እንድሕር ሃሊኻ ግን ብፍሉይ ንዓኻ ዝረኣየካ ነገር ኣሎ። እዚስ ክኸውን የብሉን ትብሎ ነገር እዚስ ክእለ ኣለዎ ትብሎ ነገር ክስራሕ ኣለዎ ትብሎ ነገር ይመፀካ እሞ ከም ክስታይ በቃ ከም ፓሽን ጌርካ ትሰርሖ ስራሕ እዩ ማለት እዩ። ከምዚ እናገበርካ ሽዑ ብፍላይ ከዓ ተወዲኡ እቲ ስራሕ ክትሪኦ ከለኻ ኣብ ክስታይ በፂሕካ ክትሪኦ ከለኻ ዝመፀካ ሓሳብ እንድሕር ሃልዩ ኣነ ደ ሰሪሐዮ ዝብል ኣለዋ ሓንሳብ ከማን ተወዲኡ ክትሪኦ ከለኻ ሕጂ ምስ ኮሚታት እቲ ፓሽን እቲ ድሌት እንድሕር ሃልዩ ንዓኻ ክትገብሮ ትደሊ ነገር ክትበፅሖ ትደሊ ነገር
ክትሰርሕ ክትገብር ከም ትኽእል ተኣምን ማለት እዩ። እዚ ሓደ ግዜ ዋላ ተቆፂርና እንዳሰራሕና ኣብ ትሕቲ ካምፓኒ ክንሰርሕ ከለና እቲ ሙሉእ ሓላፍነት ናይቲ ካምፓኒ ስለ ዝወሰድ ነብስና ወኪልና ክንሰርሕ ከለና ንሓንሳብ ክስታይ ሙሉእ ኮንፊደንት ኣይንህብን ኢና ንነብስና። እንታይ ንብል ኣነ ዳ ምስ ካምፓኒ ዝሰርሕ ነይረ እምበረይ በይነይስ ክሰርሖ ይኽእል ዶ ከምዚ ዘሎስ ከምዚ ክገብሮ ዝኽእል ዶ ዝብል ሓሳባት ይመፀናይ። ዋላ 10 ግዜ ምስቲ ካምፓኒ ተቆፂርና ንሕና ንስራሐዮ እቲ ስራሕ እቲ ሓላፍነት ዘይምውሳድ ግን እንታይ ገብረናዮ ሓንሳብ ንሕና ንቕድሚት ንኸይንኸይድ ዝዓግተና ነገር ኣሎ፣ ብፍላይ ከዓ ኣብ ሕብረተሰብና ማለት እዩ። ስለዚ ኣነ ኣብ ካምፓኒ ተቆፂረ እንድሕር ክሰርሖ ዝኽእል ኮይነ ኣሚነ ናተይ ገይረ እውን ክሰርሖ ኣነ እየ ዝሰርሖ ነይረ እቲ ሓላፍነት ዳዮ ካልእ ትካል ዝወስዶ ነይሩ እምበረይ ኣነ እየ ዝሰርሖ ነይረ ዝብል ሓሳብ ምስ እንሕዝ ክገብሮ ናይ ምባል ድሌት ምስ ዝህልወና እቲ ክንገብሮ ንደሊ ንገብር ኢና። ስለዚ ሓደ ካፍቲ ኣብ ስራሕ እንዳሰራሕኩ ምስ ካልእ ስራሕ ተሰሪሐ እዚ ድማ ፓርታይም ዝሰርሖ ዝነበርኩሉ ግዜ እዩ ማለት እዩ። ስለዚ ይፈላለየ ኩሉ ግዜ ባዕልኻ ትወስዶ ሓላፍነትን ኣብ ትሕቲ ሰባት ኮንካ ትወስዶ ሓላፍነትን ካብ ተሓታትነት ነፃ ስለ ዝገብረካ ተቆፂርካ ክሰርሕ ከለኻ ብዙሕ ዘይትደፍኣሉ ነገራት ኣሎ ማለት እዩ። ሶ እዚ ሰሪሕካ ምስ ረኣኻዮ ወይ ምስ በፃሕካዮ ምስ ወዳእኻዮ ክትሪኦ ከለኻ ድማ እንታይ ይሓድረካ ኣነ ከምዚ እንድሕር እዚ ከምዚ ተቐይሩስ ናይ ዝመፅእ ግዜ ከምዚ ናይ ምዃን ሓሳብ ኣለኒ እሞ ከምዚ ክገብር ዝኽእል እየ ዝብል ሓሳብካ ይመፀካ እሞ ነቲ ትደልዮ ነገር ንኽትግብሮ የተባብዓካ ማለት እዩ። ስለዚ ኣብ ከምዚ ዓይነታት ዘለና ኩሉ ግዜ እንታይ እዩ ኣብቲ ርእሲ ስራሕና ንሰርሖ ተወሳኺ ድማ ምስቲ ንነብረሉ ከባቢ እቲ ናትና ክእለት እቲ ናትና ሞያ ኣብቲ ከባቢና እንድሕር ኣላሊናዮም እንታይ ከም ንሰርሕ እንድሕር ነጊርና ሓቢርናዮም ኣብ ዝኾነ ግዜ ከም ተወሳኺ ኢንካም ክኾነና ይኽእል። ሓደ ካልኣይ ድማ ፅባሕ ንጎ ናትና ክንሰርሕ ምስ እንደሊ ድማ ናትና ካስተመር ወይ ናትና ክልያንት ኣጥሪና ንፀንሕ እሞ ኣብ ዝደለናሉ ግዜ ድማ ከምዝን ከምዝን ኣለኒ እሞ ከምዚ ኣለና ኣብ ከምዚ በፂሕና ኣለና እሞ ከምዚ ከፊትና ኣለና ክትብል ከለኻ ይሕግዘካ ማለት እዩ። ስለዚ ሓንሳብ ዝመስለና ጥራይ ብድድ ኢልካ ቢዝነስ ተባሂሉ ትስኢልና ትካላት ክንገብር ወይ ከዓ ትንሓልሞ ነገራት ክንገብር ንደሊ ኢና። እሱ ግን ድሌትን ክውንነትን ከዓ ስለ ዝፈላለ ክውንነት ክመፅእ ከለኻ ከምቲ ዝተፀበናዮ ሓንሳብ ኣይፀንሐናን እሞ ናይ ሓፂር ለውጢ ርኢና ዲሞራላይዝ ክንከውን ንኽእል ኢና። ስለዚ እንታይ ባህላየ ኩሉ ግዜ ኣብ ስራሕ ክሳብ ዘለና እቲ እንሰርሓሉ ስራሕ ካብቲ ዝተሓተ ንብሎ ክሳብቲ ዝለዓለ ዓይነት ሞያ ብዘየገድስ ኣብኡ ተቆፂርና ንሰርሓሉ ግዜ ካብኡ ወፂና ድማ ነቲ ከባቢና ዘሎ ኣብ ጥቓና ዝርከብ ሰባት እንዳሓበርና ከምኡ ከም ንሰርሕ ኣብ ትርፊ ግዜ ኣብ ዘለና ክንሰርሓሎም ከም ንኽእል እንዳላለናዮ እንድሕር መፂና ንዓና እንታይ ክገብረና ክእል ሓደ ከም ተወሳኺ ኢንካም ክኾነና ክእል እዩ። ካልኣይ ድማ ፅባሕ ንጎ ናትና ከፊትና ኣብ ንሰርሓሉ ግዜ ዓብዪ ሓገዝ ክኾነና ይኽእል እዩ ማለት እዩ። ስለዚ ኣብ ከምዚ ደረጃ ዘለኹም መንእሰያት ኣሕዋተይ እንታይ ክብል ይደሊ ኣብ ተወሳኺ ንሓንሳብ ኣይርከብን እዩ ከምዚ ዓይነት ከመይ ክንገብር ንኽእል ንብል ኢና። ዋላ እታ ፅሬት ትበሃል ሓንሳብ ከም ትሑት ስራሕ ኮይና ትስማዓና ብዙሓት ክንህሉ ንኽእል ኢና። ግን ከምኡ ይኮነን። ኣብ ናይ ፅሬት ተቆፂረ እንድሕር ኣነ ሰራሕ ኣለኹ ኮይነ ካብኡ ተፈዲሰ ወፅየ ወይ ከዓ ኣብቲ ከባቢናተይ ዝነብሩ ሰባት እንድሕር ኣልዮም ኣብ ትርፊ ግዜ ካብኡ ምስ ተፈደስኩ ክሰርሓሎም ከም ዝኽእል እንድሕር ነጊረዮም ኣብ ስቶር ድኳናት ድዩ ዝኾነ ነገር መዓልታዊ ዝመላለሶ ገዛ እንድሕር ኮይኑ ንበል ድኳን ኣብ ኣፍ ደገ ገዛይ እንድሕር ኣልየኒ ኮይኑ እሞ ከዓ መዓልታዊ ፀባ ክገዝእ ኢለ ድየ ማይ ክገዝእ ኢለ ድየ ናብኡ ናብቲ ድኳን ዝኣቱ እንድሕር ኮይነ ምስቶም ሰባት ኣትሊስት ምስቶም ሰባት ናይ ምልላይ ክእለት እንድሕር ጌርና ምክንያቱ መዓልታዊ ትመፆ ገዛሲ ኣትሊስት ገዚእኻ ጥራይ ደይኮንካ ትከይድ ዘለካሲ እንታይ ከም ዘሎ ከማንሲ ምስቲ ዋና እንድሕር ክትላለ ጀንቢርካ። ምክንያቱ ስቶር ክንብል ከለና ዝበዝሕ ሰብ በዓል ብዙሕ ሞያ በዓል ብዙሕ ክእለት በዓል ብዙሕ ድልየት ዘለዎ ሰብ ዝኣትወሉ ስቶር እዩ። ምናልባት ሰራሕተኛ ዝደሊ ሰብ ኣእትኡ፣ ምናልባት ስራሕ ክስርሕ ዝደሊ ሰብ ኣእትኡ፣ ስራሕ ዘለዎ ክእለት ዘለዎ ሰብ ይኣትኡ። ስለዚ እንታይ ዝገብር ኩሉ ኣነስ ከምዚ ደልየ ነይረ እሞ ከምዚ ትፈልጦ ሰብ ዘለካ ገለ ተባሂሉ ይሕተት ማለት እዩ። ምክንያቱ ምስ ብዙሕ ሰብ ስለ ዝራኸብ እንዳ ድኳን ንበላ ሕጂ ንባዕላ እንዳ ድኳንሲ ኩሉ ክገዝኣላ ኢሉ ዝኣቱ ሰብ እዩ። ስለዚ እንታይ እዩ ሌላ እንድሕር ኣሊና ምስኦም ሽዑ ኣነስ ናይ ከምዚ ናይ ኮንስትራክሽን ሞያ ኣለኒ ኣብ ትርፊ ግዜ
ዝኾነ ዝዕረ እንድሕር ኣሊኩም ከምዚ ክዕርየልኩም ትደልዩ እዚኣ ቁፅሪ ቴሌፎን እያ ኢልና ክንህብ ከለና እንታይ ይሕግዘና እዩ ከምዚ እንዳገበርና ምስቶም ሰባት ሌላ ነጽንሕ እሞ ካልእ ሰብ ከዓ ምናልባት ይመጽእ እሞ ኣነስ ከምዚ ተበላሽኒ ነይሩስ ሕብሪ ዝለክ ሰብ ጉዳኾነ ኣይትፈልጥን ኢሉ ክሓቶ ከሎ እንታይ ጌርና ኣለና ማለት እዩ ብተዘዋዋሪ መንገዲ ስራሕ ከፊትና ኣለና ኤጀንሲ ከፊትና ኣለና ምስ ሰባት ምረኸብ ጌርና ኣለና ማለት እዩ ስለዚ ከምዚ ምስ ሰብ ክትራኸብ ከለኻ ድማ ምናልባት ሎሚ ብዓይኒ ክፍሊት ጥራይ ክንሪኦ ንኽእል ንኸውን ግን እቲ ዝበለጸ ኣድቨርታይዝ ክትገብረሉ ትኽእል ከዓ ናትካ ዲፕሎማሲ ምስ ሰባት ምልላይ ኣብቲ ከባቢኻ ዘለዉ ምልላይ ምስ ትረኸብካዮ ከምዚ ዓይነት ክእለት ኣለና ክትብል ከለኻ እቲ ስራሕካ ተላለየሉ ሞያ እዩ ማለት እዩ ካልእ ድማ እዚ ሶሻል ሚድያ ብግቡእ እንድሕር ተጠቒምናሉ ድማ ኣብቲ ንጥቀመሉ መራኸቢ ብዙሓን ከዓ ከምዚ እንድሰርሓናዮ ቅድምን ድሕርን ቢፎር ኣፍተር ዝነበረ ስኢልና ሸር ክንገብሮ ከለና ነቲ ሰብ እውን ሓደ እንታይ ዓይነት ሞያ ከም ዘለካ እንታይ ዓይነት ስራሕ ከም ትሰርሕ ትሕብሮ ኣለኻ ማለት እዩ ኣብ ከባቢኻ ብዝርከብ ሽዑ ወይ ብቴክስት መሰጂ ወይ ብናምበርካ ደው ኢሉ ክረኽበካ ዝኽእለሉ መንገዲ ትፈጥር ማለት እዩ ስለዚ ብከምዚ እየ ጀሚረዮ ኣነ ስራሕ ተቆፂረ እንዳሰራሕኮ ከለኹ ካብኡ ተፈዲሰ ድማ እዚ ሞያ እዚ ኦኬ ከምዚ እንድሕር ሰራሓሉ ኣለኹ ኮይነ ከምዚ ክገብር ክእል እየ ዝብል ሓሳብ ስለ ዝመፅእ ከምኡ ዕድላት ስለ ዝተረኽበ ድማ ከምኡ እናገበርኩ ኣብ ትርፊ ግዜ ክሰርሕ ጀሚረ ማለት እዩ ሓደ ምስቲ ትካል ከለኻ እንዳሰራሕካ ከለኻ እቲ ብደገ ትሰርሖ ድማ እንታይ ይኾነካ ኣሎ ነቲ ሞያኻ መሊስካ ተደልድሎ ኣለኻ ነቲ ዘለካ ክሰርሕ ናይ ምባል ወይ ከዓ ክሰርሕ ከም ትኽእል ናይ ነብስኻ ምእማን ድማ ኮንፊደንስ ሓድርካ እሞ ኣብኡ ኾንካ ዝጀመርካዮ ሽዑ ፅባሕ ንጎ እስኻ እቲ ናትካ ስራሕ ድማ ብፓሽን ወይ ከዓ ንቢዝነስ ኢልካ ጥራይ ደይኮነሲ እቲ ሕልናኻ ዝፈቕዶ ንዓኻ ስራሕ ሕልናኻ ዝዕግበካ ስራሕ ክሰርሕ ከለኻ ንባዕሉ እቲ ስራሕካ ሽዑ ልዕሊ እቲ እስኻ ትሓቶ ነገር ስራሕካ ክዛረብ ከሎ እቲ ዝበለፀ ነገር ማለት እዩ ኣነ ሕጂ እንታይ ኣባህላይ ኣብዚ ስራሕ ሰሪሕካዮ ሓንሳብ ገንዘብ ጥራይ ትወስድ እቲ ስራሕ ክትሪኦ ከለኻ ግን ዝተሰርሐ ብመዓል ሞያ ዝተሰርሐ ኮይኑ ዘይመስለና ብዙሕ ግዜ ኣሎ ማለት እዩ ሓንሳብ ከዓ ክትርኢ ከለኻ ከዓ እቲ ስራሕ ብፅቡቅ ተሰሪሑ ኣብ ክፍሊት ክትመጽእ ከለኻ ከዓ ብውሕድ ዝተኸፍለ ስራሕ ከዓ ትርኢ ማለት እዩ ሓንሳብ ከዓ እንታይ ትርኢ ዝኸበረ ዋጋ ትርኢ እሞ ኣብቲ ስራሕካ ዝበለፀ ስራሕካ ትርኢ ማለት እዩ ሕጂ እንታይ ንምባል የብዚ እቲ ዝሰራሕካዮ ስራሕ ክንደይ ተኸፊልካሉ ዘይኮነ ብዝገበርካዮ ውዕል መሰረት እቲ ትኽፈሎ ስራሕ ድማ ኢትካ እቲ ስራሕካ ክዛረብ ከም ዝኽእል ክትገብሮ ከለኻ ማለት እዩ እሱ እንታይ ማለት እዩ ዝሰራሕካዮ ስራሕ ሲ ሰብ ርኢ ኣቢሉስ ዋው ክብል ክኽእል ከሎ ወይ ከዓ ዝሰራሕካዮ ስራሕ ርኢዩስ ዝኾነ ነገር ኔጌቲቭ ሓሳብ ዘለዎ ወይ ከዓ ኔጌቲቭ ዝስራሕ ዓይነት ደይ ክርኢ ደይ ምኽኣል ማለት እዩ ምጽ ኢሉስ ዋው እንድሕር ኢሉ እንታይ ጌርካ ኣለኻ ነቲ ሰብ እዚ ኦልሬዲ ሓንጎሉ ስሒብካዮ ኣለኻ ማለት እዩ በቲ ዝረኣዮ ስራሕ ሲ እዛ ናተይሲ ከምዚ ክትከውን ትኽእል እያ ኣብ ከምዚ ቦታ ዘላስ ከምዚ ዝገበርካያስ መን ይሰሪሕ ኢልካ እምበረይ ብክንደይ ሰሪሕካዮ ዝመጽእ ሕጂ ብድሕሪኡ እዩ ዝመጽእ ማለት እዩ ምክንያቱ እንታይ እዩ ዝኾነ ማለት ዝኾነ ሰብ ክገዝኦ ዝደሊ ክሰርሖ ዝደሊ ኣብ ገዝኡ ክገብሮ ዝደሊ ነገር ቅድሚ ገንዘብ ምሕታቱ እንታይ ዝሓትት እቲ ዝደልዮ ነገር ከመይ ከም ዝኾነሉ ከመይ ክገብሮ ከም ዝኽእል ንዑ እዩ ዝርአ ማለት እዩ ሕጂ እዛ ቦታ እዚኣ ርኢና ኣለና ኣብ ካልእ ገዛ ከዓ ኸይዱ ልክዕ ከማ ብፍላይ ድማ ኣብ ሓደ ብሎክ እንነብር እንድሕር ኮይና እቲ ዲዛይን ዝበዝሕ ግዜ ሓደ ዓይነት ቅርፂ ሓደ ዓይነት ዲዛይን እዩ ዘሎ ምክንያቱ ዝበዝሕ ግዜ ኮንስትራክሽን ክንሪኦ ከለና ካብ ኣሰራርሑ ሓደ ላይን ዘሎ ሓደ ዲዛይን እዩ ናቱ ስታይል ማለት እዩ እንታይ እዩ ዝሰኣሎ ሽዑ ጸሊእዎ ዝጸንሐ ሰብ ገዝኡ እቲ ቦታ ጸሊእዎ ዝጸንሐ ጸቢብ ኮይኑ ዝመስሎ ዝነበረ ብምርኣይ ጥራይ ዝሓስብ ዝነበረ እዚስ ክንሸይጥ እሞ ግፍሕ ዝበለ ክንገዝእ ዝብል ዝነበረ ሰብ እሞ ከዓ ሓደ ዓይነት ሳይዝ ናይ ገዛ ዘለዎ ደሰይም ናቱ ከምኡ ክርኢ እንከሎ ምጽእ ኢሉ ክሪኦ ከሎ እዚኣ ከምዚ ኮይና እሞ ናተይ ከዓ ከምዚ ክትከውን ትኽእል እያ ዝብል ሓሳብ ይሓስብ እሞ እንታይ እዩ ዝመጽኦ ብርእሲ ሽዑ ኦኬ ሞታ ክንቂራ ዝሓሰብና ገዛ እዚኣ ምቕያር ትሕሸና ዝብል መጽእ እሞ ክንደይ ሴቭ ትገብር ኣለኻ ማለት እዩ ስለዚ እቲ ዋጋ ናትና መጠን ዋጋ ናትና ድማ ስራሕና ክዛረብ ከሎ እቲ ዝሰርሐናዮ ስራሕ ብተግባር ክርአ ከሎ እቲ ዝበለጸ እዩ
ቅድሚ ዝኾነ ነገር ማለት እዩ ሰብ ስራሕ ይርእዩ ክጽውዓኒ ዶ ይሕሸኒ ክንደይ ዝኽፍል ኢሉ ክጽውዓኒ ማለት እዩ ብድሕሪኡ እቲ ናትካ ስራሕ ኣጋበ ዝህበካ ሓንጎልካ ዘዕርፈሉ ጽባሕ ንጎ ክሰርሕ እንድሕር ኮይኑ እውን ከመይ ገይረ ሰሪሐ እንተወጻኹ ይሕሸኒ ዝብል መንፈስካ እተወካ ከሎ እቲ ናትካ ስራሕ ዋሕስ ኮነካ ማለት እዩ ሶ ካልእ ሰብ ሪኮመንድ ክገብረካ እንከሎ እውን እቲ ናትካ ትገብሮ ስራሕ ኩሉ ግዜ ትሕማቕ ትጸብቕ ኣብ ስራሕናዮ ስራሕ ኩሉ ግዜ እንታይ ኣላትና ብድሕሪና ወይ ጽቡቕ ክንጽዋዕ ኢና ወይ ሕማቕ ክንጽዋዕ ኢና እታ ሽም ናትካ እንድሕር ብጽቡቕ ጥራይ ትጽዋዕ እንድሕር ኮይና ብስራሕካ ትሰርሖ ስራሕ እንድሕር ትምስገን ኮንካ ካልእ ዝመጽእ ኔጌቲቭ ሓሳባት ኔጌቲቭ ነገራት ንዓኻ ይውክለካን እዩ ምክንያቱ ካብቲ ስኻ ተሓቶ ካብቲ ስኻ ትኽፈሎ ካብቲ ስኻ ትገብሮ ነገር እቲ ዝዓበየ እቲ ስራሕ ብተግባር ክተርእዮ ትኽእል ማለት እዩ ሕጂ ገለ ሰብ ኣሎ ደእምነካ ማለት እዩ ሶ ከምኡ ስለ ዝኾነ ድማ እቲ መንፈስ ናትና ድማ ተቐይሩ ሓሳብና ቀይርና ድማ ስራሕና ከዓ ብከምዚ ዓይነት ተግባር ቀይርና ብግቡእ ክነሪኦም ከለና እቲ ዝሰርሕናዮ ስራሕ ባዕሉ ክዛረብ ከሎ ናትና ሞያ ናትና ስራሕ ድማ ልዕሊ ዝኾነ ካብቲ ብኣፍ ዝዛረብ ብተግባር ዘርኢ ይኾነልና ማለት እዩ ስለዚ እዚ ልክዕ ትርእይዎ ዘለኹም ሻንደልየር መብራህቲ ዘለዎ እቲ ናይ ቀደም ካብነት ዝነበረ ኮይኑ ፍርቂ ተቖሪፁ እቲ ፍርቁ ከም ብሬክፋስት ቴብል ክንጥቀመሉ ኢና ብድሕሪኡ ዘለኻ እቲ ሲንክ ናትና ሲንክ ጌርናሉ ኣለና እቲ መንደቕ ዝነበረ ምስቲ ዳይኒን ሩም ክፉት ጌርናዮ ኣብ ዳይኒን ሩም ኮንካ ክሽነ ከም ትርእዮ ንምዃኑ ማለት እዩ ፊኒስትራ ትርእይዎ ዘለኹም ካልእ እውን እቲ ካብነት ድማ ስትሬት ኮይኑ ካብቲ ናይ ቀደም ዝነበረ ረእይዎ ክሳብ ክንደይ ለውጢ ገይሩ ኣሎ ማለት እዩ እቲ መንደቕ ዝነበረ ምስ ተኸፈተ ኦፕን ኮይኑ ሙሉእ ብርሃን ከም ዝኣትዎ ናብቲ ዳይኒን ሩምና ከዓ ኣብ ዳይኒን ሩም ኮፍ ኢልና ክሽነና እንዳረኣና ድዩ ዝኾነ ነገር ጋሻ ኣለና ኣብ ዳይኒን ሩም ኮፍ ኢሉ ክሽነና እውን ኦፕን ኮይኑ ሙሉእ ብርሃን ኣትይዎ ክንጥቀመሉን ክንሰርሓሉን ንኽእል ማለት እዩ ስለዚ ዝበዝሕ ግዜ እቲ ቦታ ከመይ ጌርና ዲዛይን ንገብሮ እቲ ቦታ ከመይ ጌርና ሪሞድል ንገብሮ እምበረይ ቦታ ከምዚ ስለ ዝጸንሐ ስለ ዘይተቐየረ እቲ ቦታ ካልእ ክስታይ ኮይኑ ይኮነን ማለት እዩ ስለዚ there is no small job ዝበሃል የለን ንእሽተይ ስራሕ ዝበሃል የለን ኣብ ንገብሮ ነገራት በታ ንኽእላን በታ ዘላትናን በታ ዓቕምናን ጌርና ዝኾነ ነገር ክንቅይሮ ከለና ሕብሪ ምቕያር ንባዕሉ ነቲ ገዛ ክሳብ ክንደይ ለውጢ ከም ዝገብር ይገብሮ እዩ እሞ ምናልባት በቲ ዝጸንሐና ጥራይ በቲ ዝገዛእናዮ ጥራይ ኣቲና ክስታይ ንገብሮ ኣሎ ሓንሳብ ስለዚ ኩሉ ግዜ ካልእ ስትረፍ እቲ ንሕና ደስ ትብለና ዓይነታት ሕብሪ ለኺና ክንጥቀመሉ ከለና ነቲ ገዛና ክሳብ ክንደይ ከም ዝቕይሮ የርእየና እዚ ከምዚ ዓይነታት ስራሓት ክትርእዩ ምስ ትደልዩ ገሬ ፕሮዳክሽን ኣነ ካብቲ ሓደ ብዓቕመይ ዘቕርቦ ስራሕ እዩ ኣብ ቀጻሊ ብኻልእ ስራሕ ክሳብ ዝመጻኩም ሰላም ወሰናይ በብ ዘለኹም